ኣብ እስራኤል ምስ ከድኩ ብዛዕባ ቦታ ምፍላጥ ኣብ መጽሓፍ ቅዱስ ተጻሒፉ ዘሎ ቦታታት ኣየን ኣበይ ቦታ ኣሎ ኢልካ ክትፈልጥ ኢልካ ሞር ተሃንዲድካ ትኸይድ። ኣብቲ ቦታ ምስ ከድካ ግን ብዛዕባ ቦታ ጥራሕ ዘይኮነሲ ብዛዕባ ህይወትካ እዩ ዝብድሃካ። ሳምሃው ኣሰራርሓ ኣምላኽ ኩሉ ኣይንፈልጦን ኢና። ኩልና እቶም ዝኸድና ምስ ከድና፣ ኣነ እውን ምስክር እየ ማለት እዩ፣ ግን ብዛዕባ እቲ ቦታ ዘይኮነስ ብዛዕባ ህይወተይ እዩ ቻለንጅ ገይሩኒ። ምኽንያቱ ብዙሕ እንተጸዓርካ፣ ብዙሕ እንተበልካሲ መወዳእታ ከምቲ የሱስ ክርስቶስ ዝበሎ ህይወት እዩ እቲ ዘገድስ። ኢልካ ኢልካ ኣብቲ ህይወትካ ምስ ጎይታ ዘለካ ዝምድና፣ ምስ ሰባት ዘለካ ዝምድና እንተ ደኣ ከምቲ እግዚኣብሄር ዝደልዮ ተዘይኮይኑ ዜሮ ተሪፍካ ማለት እዩ። ስለዚ ምስ ከድና ቻለንጅ ዝኾንናዮ ነገር ብዛዕባ ህይወትና እዩ። እግዚኣብሄር ነብርሃም ክጽውዖ ከሎ ኣብቲ ምድሪ ከነኣን እዛ ዝረኣናያ እስራኤል ዘላ ሕጂ ክጽውዖ ከሎ ካብ ምድሪ ዒራቕ እዩ ጸዊዕዎ፣ ካብ ኡር ዝበሃል ማለት እዩ። ክጽውዖ ከሎ እግዚኣብሄር በቲ ዘለኣለማዊ ፍልጠቱ ኣበየናይ ጂኦግራፊያዊ ቦታ ከቐምጦ ከም ዘለዎ ምስናይ ዕላምኡን ምስቲ ዘለኣለማዊ ሓሳቡን ሰሚሩ ዝኸይድ ነቲ ሎንግ ተርም ዕላምኡ ከኣ ዘተግብረሉ ገይሩ እዩ ጸዊዕዎ። ስለዚ ክጽውዖ ከሎ ኣብ ቀራና መገዲ እዩ ጸዊዕዎ፣ ኣብ ክሮስ ሮድ እዩ ጸዊዕዎ ማለት እዩ። ብኡ ናይ ንግዲ ቦታ ዝኾነሉ ኩሉ ፖለቲካዊ ምንቅስቃሳት ዝንቀሳቐስሉ፣ ነገስታት ይመጹ፣ ነገስታት ይሓልፉ፣ ሰባት ይሓልፉ ይምለሱ፣ ንኤስያ ዘራኽብ፣ ንኣፍሪቃ ዘራኽብ፣ ንኤውሮጳ ዘራኽብ፣ እታ ምድሪ እስራኤል ክንዲ ሓደ ርብዒት ናይ ኤርትራ እያ ትኸውን። ኤርትራ እቲ ካርታ ርኢናዮ ኣለና። ኤርትራስ ኣርባዕተ ዕጽፊ ክንዲ እስራኤል ትኸውን እያ። ክንዲ ጋሽ ባርካ እያ ኦልሞስት በሎ። ኣብዛ ንእሽተይ ቦታ ኣብዚኣ ሪል ስቴት እዚኣ ክጽውዖ ከሎ ግን እግዚኣብሄር ኣብ ክሮስ ሮድ እዩ ኣቐሚጥዎ። ኣብ ቀራና መገዲ እዩ ኣቐሚጥዎ። እንታይ እንተ ደኣ ኢልኩም፣ እግዚኣብሄር ነብርሃም እኳ ኣፍቂርዎ እንተኾነ፣ እቲ ዕላማ ግን ብዛዕባ ርእሱ እዩ። እግዚኣብሄር ዜሩ ዜሩ ብዛዕባ ክብረት ርእሱ እዩ። ምኽንያቱ እግዚኣብሄር ንውዳሴ ክብሩ ኢሉ ንደቂ ሰባት ስለ ዝፈጠረ። ካብኡ ዝተላዕለ፣ ካብቲ ንዕኡ ክነኽብሮ ኢልና ዝተላዕለ እዩ እግዚኣብሄር ኣባና ከኣ በረኸት ዝገብር። እግዚኣብሄር ዘፍቀረና ካብቲ ማጀስቲ ናቱ ካብ ክብሪ እዩ። ስለዚ ቅድም ቀዳድም እግዚኣብሄር ክጽውዖ ከሎ ስሙ ኣብ ዓለም ከፍልጥ ምእንቲ ኢሉ እዩ ማለት እዩ። ብዛዕባ ኣብርሃም ኣይኮነን፣ ዝኾነ ካልእ እውን መጸውዒ። ፍሉይ ሰብ ስለ ዝኾነ ኢሉ ኣይኮነን። ኣብርሃም ኣቦ እምነት እዩ። እግዚኣብሄር ኣስሚርዎ እዩ። ግን it's not about that, I assure you። ብዛዕባኡ ኣይኮነን። ኣብ ቅድሚ ኣምላኽ ኩሉ ሰብ ወዲቑ እዩ። እግዚኣብሄር ግን ንስሙ ከውሪ፣ ንስሙ ከፍልጥ ስለ ዝደለየ እዩ። ስለዚ ሕቶ ኣሎ እንዲ፣ ንምንታይ እግዚኣብሄር ብፍሉይ ድዩ ዝጥምቶም ንደቂ እስራኤል? ወይ ካልእ ካልእ እግዚኣብሄር ገብር ኣይኮነን። እግዚኣብሄር ገጽ ሰብ ሪኡ ኣየዳሉን እዩ። ብዛዕባ ስሙ እዩ፣ ብዛዕባ እቲ ዓብዪ ስሙ እዩ፣ ብዛዕባ እቲ ግኑን ግሩም ዝኾነ ስሙ እዩ። ስሙ ዝተባረኸ ይኹን። ብዙሕ ምበልኩ ነይረ፣ ግን እቲ ሒዘዮ ዝነበርኩ ብዛዕባ ስልጣን ቃል ኣምላኽ ዝብል ቅድሚ ሕጂ ዝተማሃርናዮ ቁሩብ ንእሽተይ ብላን ግዜ ተማሂርና ክንከይድ ኢና። እግዚኣብሄር ኣምላኽ ስሙ ይባረኽ። ምስ ከድካ፣ ናብዚ ምስ ከድካ፣ ናብቲ ምስ ከድካ፣ ዋላ ካብዚ ምስ ወጻኹም ብዙሕ ነገር ኢኹም ትሰምዑ። ሰብ እናተምሃረ ብዙሕ ክኸይድ ከሎ፣ ካብቲ ንቓል ኣምላኽ ኢንታ እንዳውፅኣሉ ይኸይድ። ኣብ ሴኩላር ዓለም፣ ዋላ ኣብ ሪሊጅየስ ቤት ትምህርቲ፣ እዚ ይጋጮ ኣሎ ከምዚ፣ እዚ ይጋጮ ኣሎ ከምዚ እናበለ እዩ ዝኸይድ። ብዙሕ ክትሪኦም ከለኻ ማለት እዩ። ነቲ ስልጣን ቃል ኣምላኽ እናሰዓሮ ማለት እዩ። ማለት ካልእ ክንመሓደረሉ ንኽእል መገድታት ኣሎ። እግዚኣብሄር ብዙሕ እዩ መገዱ። ቃል ኣምላኽ ጥራሕ ኣይኮነን ክድርተና ዝኽእል እዩ። በቲ ሓደ ወገን ከኣ ብዙሕ ነቲ ቃል ኣምላኽ ዘይመርመረ ከኣ ብጌጋ ዝኾነ ትንቢትን ልክዕ ኣብ ኣእምሮኻ ስለ ዝመጸካ ትዛረቦ እሞ ካብ ቃል ኣምላኽ ዝወጸ ነገር ተዛሪብካ ከኣ እግዚኣብሄር መገዱ ብዙሕ እዩ እናበልካ ከኣ ኣሳቢብካ ካብቲ ስልጣን ቃል ኣምላኽ ወጺኻ ከኣ ትኸይድ ኢኻ። እግዚኣብሄር ግን ነዚ ክህበና ከሎ ብዕላማ እዩ። ተጻርዩ ተጻርዩ እቲ ተመርሚሩ፣ ተመርሚሩ፣ ተፈቲኑ፣ ከም ሓዊ ተፈቲኑ፣ ክሳዕ ሕጂ ዘሎ ቃል፣ ካብ ዘመናት ንዘመናት ኣብ ሰማይ ጸኒዑ ዝነብር ንሱ ጥራሕ። ኩሉ ካልእ ጌጋ እዩ። ብፍላይ ክትሪኦ ከለኻ ናይ ዝተፈላለየ ዓይነት ርእይቶ ዓለም ብጣዕሚ ኢኻ ትግረም። ዜሮ ዜሮ ነታ ቃል ኣምላኽ ከፍሰል። ኣብዛ ቃል፣ ምኽንያቱ ዘገርም ሰይጣን እንድዩ ዝገብሮ። ኣብቲ ቃል ኣምላኽ ጥራሕ እንተ ደኣ ተደሪትካ፣ ካብኡ ኣይወፅእን እየ እንተ ደኣ ኢልካ፣ ንቃል ኣምላኽ እግዚኣብሔር ከም ዝሃቦ ፈሊጥካ፣ ኣብኡ ጥራሕ ተመሪሕካ ክትከይድ ትኾንካስ፣ ብዘይካ ንኣምላኽ ምኽባር ካልእ ኣይትገብርን ኢኻ። He knows the devil። ሰይጣን እዚኣ ፈልጣ እዩ። ንስልጣን ቃል ኣምላኽ ብዝተፈላለየ መገዲ ርዩም ክገብር ዘይፍትኖ ነገር የለን። ስለዚ ብኸምኡ ምኽንያት ኢና ሎማዓንቲ ንእሽተይ ናይ ኤልያስ ክዛረብ እየ። ቀጺልና እዚ ስልጣን ቃል ኣምላኽ ዝመጽእ ዘሎ ክንውድኦ ኢና ማለት እዩ። ከመይ የማጻጽኡ ከም ዝበልኩኹም ክነግረኩም እዩ። ሓንቲ ንእሽተይ ቃል ክዛረብ እሞ ብኣኣ ክንጽሊ እዩ። ብዛዕባ ሙሴ ኣብቲ ከረን ምድያብ ምስ ከዱ ቁሩብተይ ተዛሪብና ነርና ማለት እዩ። ሙሴን ኤልያስን ብግርማ ከም እተገልጹ፣ ሙሴን ኤልያስን ከኣ ናተይ ኬዝ ኣቕሪበዮ ዘለኹ ሕግን ነቢያትን እዮም ማለት እዩ ኢለ። እንተ ደኣ ሕግን ነቢያትን እዮም ኢለ፣ የሱስ ክርስቶስ ንሙሴን ንኤልያስን ኣብቲ ከረን፣ ኣብቲ ላዕሊ እቲ ከረን ምድያብ ኣብኡ ዝተራኸቦምሲ ብዕላማ እዩ። ምስቲ ምውካሎምሲ ዝሰማማዕ ወይ ከኣ ዝኸይድ ነገር ኣሎ ማለት እዩ። ስለዚ የሱስ ክርስቶስ ካብ ሕግን ካብ ነቢያትን ወጻኢ ብዘይናቶም ኣፍልጦ ኣብ ቃል ዘይተጻሕፈ ከም ዘይወዓሎ ከም ዘይገበሮ። ብኻልእ ኣዘራርባ እንታይ ንብል ኣለና? የሱስ ክርስቶስ ንስልጣን ቃል ኣምላኽ ተማእዚዙ፣ ተኣዚዙ፣ ተመላሊሱን ነቦ ከም ዘስመሮ፣ ኩሉ ፈጺመ እነኹ ኣስሚረካ ኣለኹ ዝበሎ፣ በየናይ መገዲ እዩ ኣስሚርዎ እንተ ደኣ ኢልኩም፣ ትንቢት ብምፍጻም ኣብ ህይወቱ። እንሆ ቅድሜኹም እዚ ትንቢት ተፈጸመ ዝበሎ ኢሳያስ 61፣ ኩሉ እቲ ዝገበሮ ኣብ ጽሑፋት ቃል ኣምላኽ፣ ኣብ ሕግን ኣብ ነቢያትን ከም ዝተጻሕፈ። ንእግዚኣብሔር የስምሮ እየ እንተ ደኣ ትብል ኴንካስ፣ በየናይ መገዲ ኢኻ ተስምሮ? ንሱ ዘይደሊ ብምግባር ኣይተስምሮን ኢኻ። ንሱ ዝደልዮ ብምግባር ኢኻ ተስምሮ። ንሱ ዝደልዮ ከኣ ኣብ ቃሉ ተጻሒፉ ኣሎ። ቨሪ ክሊር እዩ። ኦፕን እዩ። ከዳናግር ንዝደለየ ደኣ ክጠውዮ ይደሊ እምበር፣ ግሉጽ እዩ እቲ ናይ ጎይታ። ንኣምላኽ ከኽብሮ ዝደልስ ግሉጽ። ኣብዚ ኸይደዮ ዝነበርኩ ሓደ ካብቲ ደጋጊሙ ዝብለና ዝነበረ እቲ ዳይሬክተር፣ እቲ ሕጊ ኣምላኽ ሰብ ክልተ እዩ ዘሎ። እግዚኣብሔር ኣምላኽካ ብምሉእ ልብኻ፣ ብኹሉ ሓይልኻ፣ ብኹሉ ነፍስኻ ኣፍቅሮ። ንብጻይካ ኸኣ፣ ሕጂ እታ ንብጻይካ ከም ነፍስኻ ኣፍቅሮ ትብልሲ፣ ምስቲ ንእግዚኣብሔር ኣምላኽካ ኣፍቅሮ ትብልሲ ተፈላለያ ኣይትኸይድን እያ። ሕጂ ክትጅምር ከለኻ ብሓውኻ ኢኻ ትጅምር፣ ብጎረቤትካ ኢኻ ትጅምር። በቲ ዝወደቐ እቲ ሳምራዊ ዘልዓሎ ዘይወዲ ዓዱ ክንሱ፣ ስለዚ ሓውኻ ክብል ከሎ፣ ሓውኻ ጎረቤትካ፣ ኤርትራዊ ዘመድካ፣ ካልእ ጥራሕ ዘይኮነስ፣ ሰብ ወዲ ኣዳም ዘበለ ፍጡር፣ ንዕኡ ብምፍቃር ኢኻ ንኣምላኽ ተሐጉሶ ወይ ንኣምላኽ ተፍቅሮ ምዃንካ። እንታይ እየ ክብል ደልየ? ግሉጽ እዩ ንኣምላኽ ከስምር ዝደሊ። ንእግዚኣብሔር ክሕጉስ ዝደሊ ኣየዳናግርን እዩ። ስለዚ ኣበይ እዩ ዘሎ? ኣብ ቃል ኣምላኽ እዩ ዘሎ። ስለዚ ነቲ ቃል ኣምላኽ ንከራኸር ዘለና ማለት እዩ። ሙሴን ኤልያስን እምበኣር ከም ሕግን ከም ነቢያትን። ናይ ሙሴ ኬዝ ከም ሕጊ ከም ዝኾነ ቅድሚ ሕጂ ተማሂርናዮ ኢና። ሎማዓንቲ ኤልያስ ከ ከም ሕጊ ገይሩ ሪፕረዘንት ገይርዎ ኣሎ ዶ? እዚ ክትሰምዕዎ ኢኹም። ኤልያስ ከም ነቢ፣ ሕግን ነቢያትን ሲ ኣይኮኑን ዝምልከቱ ክብልኹም እዮም። ዋላ ክተጽንሑ ከሎ ኮመንተሪ ክትረኽቡ ኢኹም ብዙሕ። በቲ እግዚኣብሔር ዝገለጸለይን ዘጽናዕክዎን ግን ኤልያስን ሙሴን ሕግን ነቢያትን እዮም። ሉቃስ ምዕራፍ 1 ቁጽሪ 17 ነውጽእ። እንታይ ይብል? ንሱ ብቑዕ ህዝቢ ንእግዚኣብሔር ከዳሉ፣ ልቢ ኣቦታት ናብ ውሉድ፣ ንዘይእዙዛት ድማ ናብ ጥበብ ጻድቃን ክመልስ፣ ብመንፈስ ኤልያስን ብሓይሉን ቀቅድሚኡ ክኸይድ እዩ። እዚ ገብርኤል መልኣኽ ንካህን ዘካርያስ ዘበሰሮ እዩ፣ ብዛዕባ ዮሃንስ መጥምቕ። ስለዚ ዮሃንስ መጥምቕ ብመንፈስ ኤልያስን ብሓይሉን ቀቅድሚኡ ክኸይድ እዩ ኢሉ ነጊርዎ ማለት እዩ። ካህን ዘካርያስ ከኣ እታ ሰበይተይ ኣረጊት እያ፣ ዓባይ እያ፣ ማህፀና ክሕዝ ኣይክእልን እዩ፣ ኣነ ኸኣ ኣሪገ እየ፣ እንታይ ኢኻ ትብል ዘለኻ ኢሉ ምእማን ኣብዩ ማለት እዩ። ስለዚ እቲ ዘካርያስ ዘቕረቦ ኬዝ ከቢድ እዩ። ሰብ ምስ ዓበየ፣ ጓል ኣንስተይቲ ምስ ዓበየት ክትወልድ ኣይትኽእልን እያ። ኩሉ ነገር ጠጠው ምስ በለ ኖርማሊ፣ ናቹራሊ። ስለዚ ካህን ዘካርያስ ዝዛረቦ ዘሎ ቅቡል ዘረባ እዩ። ካብኡ ዝገድድ ዘረባ ኸኣ ገብርኤል፣ እሞ ኣነ ኸኣስ ኣብ ቅድሚ ኣምላኽ ደው ዝብል መልኣኽ እየ ኢልዎ። ስለዚ ኣየናይ ይዓቢ? ናትካ ኬዝ ዶ ይዓቢ ወላ ናተይ? ኣመጻጽኣ ወሳኒ እዩ። በየናይ መገዲ ትመጽእ? እንታይ ሒዝካ ትመጽእ? ነቲ ኣብ ቅድሜኻ ዘሎ ዕርድታት፣ ነቲ ኣብ ቅድሜኻ ዘሎ ውግእ ኩሉ ክተፍርሶስ በየናይ ሓይሊ ትመጽእ ማለት እዩ። ስለዚ ንወራረድ ኢልዎ፣ ኣየናይ ይዓቢ? ኣነ ገብርኤል መልኣኽ ኣብ ቅድሚ ኣምላኽ ደው ዝብል እየ። እንታይ ማለት እዩ? እቲ ቃል ሒዘዮ ዝመጽእ ዘለኹስ ካብ እግዚኣብሔር ዝተቐበልክዎ እየ። እግዚኣብሔር እንተ ደኣ ኢሉስ እንታይ ንግበር ዝሓወይ ዓይነት እዩ ዝብሎ ዘሎ። ሰምዑኒ ዶ ኣለኹም? ዘይከኣል ነገር እዩ። ዝሞተ ነገር እዩ። ሞይቱ እንዲ ከመይ ገይሩ? ግን እዚ ሒዘዮ ዝመጽእ ዘለኹ ቃል ሲ ነቲ ዘይከኣል ለዊጡ ናብ ዝከኣል ዝልውጥ እዩ ኢሉ። Praise the Lord. ሃሌሉያ። ናብትን ናብትን እንዳኸድኩ ክዛረብ እየ። ክስታይ ኣይተጥፍእዎ እዮም። ኣብ እስራኤል ምስ ከድኩ ከባቢ 30,000 ዝኾኑ ተልኣቪቭ ጥራሕ ኣለዉ። ሕጂ ኣብ ገሊላ ከይደ፣ ተልኣቪቭ ከይደ፣ ኣብ ኢየሩሳሌም ዒላት ዝበሃል ናይ መወዳእታ ጫፍ ናይቲ ዓዲ ከይድና፣ ካብ ዳን ክሳብ ብኤርሸባዕ ኢና ከይድና ብምሉእ። እዚ ኣብ ፈቐድኡ ኢኻ ትረክብ ኤርትራውያን ማለት እዩ። ሕጂ ዝረኣኽዎም ኩሎም፣ ወዲ ክንደይ ዓመት ኢኻ? ወዲ 20 ዓመት። መዓስ ደኣ ካብ ኤርትራ ወጺኻ? ብክንድዚ 3 4 ዓመት ኣቐዲመ፣ 5 ዓመት። ወዲ ክንደይ ከለኻ ማለት? ወዲ 15 ዓመት ከለኹ፣ ወዲ 16 ዓመት ከለኹ። ዝኸናፍሮም ብጸሓይ ደሪቑ ዝኣልዮም የለ። ኣይተማሃሩን ኣብ ትሕቲ ስድራ፣ ምኽንያቱ ብቆልዕቶም እዮም ከይዶም። እቲ ስነ ምግባር ዝበሃል ኣይፈልጥዎን እዮም። መብዛሕትኦም እቶም ኣቨሬጅ ኤጅ ከምኡ እዮም ኢሉኒ። ስለዚ ብዙሕ ኣብቲ ውሽጥኻ ዝስምዓካ ነገር ኣሎ። ግዜና ብብዙሕ መገዲ ክነጥፍኦ ንኽእል ኢና። ጉልበትና ብብዙሕ ክነጥፍኦ ንኽእል ኢና። ክሓልፍ እዩ ኸዓ። ጠምዩ ስኢኑ፣ ጸጊቡ ጠምዩ። እቲ ግዜ ክሓልፍ እዩ። እቲ ፍቓድ ኣምላኽ ዝገብር ግን ድሕሪ ሞት ዓስቢ ኣለዎ። ሕጂ ኣተሓሳሲብኒ ብዙሕ። ወለዶሲ ይጸንት ኣሎ፣ መርድእ እዩ እዚ። እግዚኣብሔር ዝገብሮ ፈልጥ እዩ። ነፍሲ ወከፍ ሰብ ግን ተሓታቲ እዩ። ኣምላኽ ነዚ ከርእየና ከሎ፣ ኣምላኽ ነዚ ክገብረልና ከሎ ዝጽበዮ ነገር ኣሎ። ኣምላኽ ዝሃበና ነገር ከ ኣሎ። እወ፣ ኩሉ ካብ እግዚኣብሔር እዩ። መዓስ እንታይ ይኸውን፣ መዓስ እዩ ሪስቶር ዝኸውን፣ እንታይ ከም ዝኸውን ኣብ ኢድ ኣምላኽ እዩ። ንሕና ዝግብኣና ክንገብር ግን ግዴታ ኣለና፣ ነፍሲ ወከፍ ሰብ ማለት እዩ። ንሓድሕድካ ካብዝን ናብትን ክትባላዕ ከምዚ ዘይኮነሲ፣ እዚ ናይ ዓበይቲ እየ ዝነግረኩም ዘለኹ። ካብ ኣምላኽ እዩ ዝርከብ፣ ነፍሲ ወከፍ ግን ግዲኡ ክገብር እግዚኣብሔር ይደልዮ። ጽባሕ ንግሆ ኣብ ቅድሚ እግዚኣብሔር ደው ክንብል ኢና። ኣብ ቅድሚ የሕዋትና እውን ደው ክንብል ኢና። ኩሉ በዚ ነገር እዚ ክሓስብ ይደልዮ ማለት እዩ። ነገር ቆልዓ ይኣክል ሕጂ። ዝበልክዎ ግን እንታይ እዩ? ካብቲ ናይ ሰብ ኬዝ ዘቕርቦ እዚ ደኣ ኣይከኣልን ድዩ ዝበሃል፣ እቲ ናይ እግዚኣብሔር ድምፂ ይብርትዕ። ድምፅኻ ትልእኽ እሞ ንገጽ ምድሪ ትሕድሶ፣ ሪኒው ይገብር እዩ ቃል እግዚኣብሔር። እንታይ ኢለኩም? ድናሞስ ዝበሃል ሓይሊ ኣለዎ። ከምዚ ሚና ማለት እዩ። ይከኣል እዩ፣ ናይ ምእማን ጉዳይ እዩ። ኣምላኽ ከኣ ንዓና እዩ። God is for us። ኣይጥንጥነናን ኣይድርብየናን እዩ። ግን ክንገብሮ ዝግብኣና እግዚኣብሔር ዝሃበና ጸጋን ክእለትን ክነንቀሳቕሶ፣ ሞቢላይዝ ክንገብሮ። ጆን ፓይፐር ትፈልጥዎ ኢኹም ምሽ? ኣብዚ ቸርች ኣለዉ። ገሊኦም ኣብ በበ 60 ዓመቶም፣ 70 ዓመቶም ሪታየር ገብሩ እሞ ከልቢ ሒዞም ክጎዩ እዮም ዝውዕሉ። ገሊኦም ከኣ ኣብ ኣፍሪቃ ከይዶም ሚሽነሪ ይገብሩ፣ ደቂ 70 ደቂ 60 ዓመት ማለት እዩ። ግዜኻ እንተ ከልቢ ጎቲትካ፣ እንተ ከምቲ ጌርካ ክሓልፍ እዩ። ጽባሕ ንግሆ ከኣ ትሓልፍ ኢኻ፣ ደው ግን ክትብል ኢኻ ማለት እዩ። ስለዚ ኩሉ ሰብ ብብሱል ዝኾነ መገዲ ውሽጡ ኣምዕቱ ተሰሚዕዎ ነዚ ነገር እዚ ዝጽሊ ክጽሊ፣ ዝገብር ክገብር፣ ዝመሃር ክመሃር፣ ዘበርክት ከበርክት እግዚኣብሔር ይደልዮ ማለት እዩ። እግዚኣብሔር ከኣ በታ ሰዓታ ክገብራ እዩ ማለት እዩ። ስሙ ዝተባረኸ ይኹን። ስለዚ ጎይታ ገብርኤል ናተይ ይኸብድ ክኸውን እዩ፣ ግን ንግዚኡ ከምዚ ኢልካ ኣፍካ ተዓቢስካ ክትጸንሕ ኢኻ ኢልዎ ማለት እዩ። ስለዚ ብመንፈስ ኤልያስን ብሓይሉን ክብል ከሎ ብመንፈስ ኤልያስ ዝብሎ ኣሎ፣ ግን ብዛዕባ ዮሃንስ መጥመቕ እዩ። ብመንፈስ ኤልያስ ክብል ከሎስ እንታይ ማለት እዩ? ሕጽር ዝበለ ብመንፈስ ነቢያት ማለት እዩ። ስለዚ ናይ ነቢይነት ጽውዓ ብኤልያስ ዝብል ሽም ተኪእዎ ኣሎ ማለት እዩ፣ ገብርኤል መልኣኽ ባዕሉ። ንምዃኑ ነቢያት ማለት እንታይ ማለት እዩ? ነቢ ማለት እንታይ ማለት እዩ? እዚኣ ከስምረላ ይደሊ። ነቢ እቲ ንሕና ንርድኦ እንታይ እዩ ማለት እዩ? ብዛዕባ ድሕሪ ጽባሕ ዝኸውንሲ ከምዝን ከምዝን ክኸውን እዩ ኢሉ ዝዛረብ። እግዚኣብሔር ከምዚ ክገብሮ እዩ። እግዚኣብሔር ከምዚ ክኸውን እዩ ድሕሪ ሰሙን። ሎሚ ኸኣ እሞ ቁጽሪ ገዛኻ ነግሩኻ፣ ዚፕ ኮድ ገለመለ መዓት ነገር እዩ ዘሎ። ኣበይ ከም ዝመጽእ ማለት እዩ። እወ ነቢያት ይዛረቡ እዮም ብዛዕባ ዝመጽእ። ኣብ ነቢያት ኩሉ ማለት እዩ። ይዛረቡ እዮም። ክልተ ዓይነት ነቢይነት እዩ ዘሎ፣ ፎርቴሊንግ ኤንድ ፎርስቴሊንግ። እቲ ፎርቴሊንግ ብዛዕባ መጻኢ ዝዛረብ ማለት እዩ። እቲ ፎርስቴሊንግ ከኣ ብዛዕባ ህልው ኩነታት ብመሰረት ቃል ኣምላኽ ዝእውጅ። ቃል ኣምላኽ ዝነግር፣ ቬሪ ሲምፕል። እንታይ ዝነግር? የንብብ ዋላ ኸውን። ከምዝን ከምዝን ኢሉ የንብብ ካብ ቃል ኣምላኽ። ነቢ ክኸውን ይኽእል እዩ። ነቲ ህልው ኩነታት ሲ ብቃል ኣምላኽ ገይሩ ዝገልጾ ማለት እዩ። ዝዛረቦ፣ ንዝግስጾ ክግስጾ፣ ንኸተባብዖ ዝደሊ የተባብዖ፣ መገዲ ክመርሖ ዝደሊ መገዲ ይመርሖ፣ እግዚኣብሔር ይብል ኣሎ ከምዚ ይብሎ ማለት እዩ። ስለዚ ከም ነቢ እዩ። ሓደ ካብቲ ኤልያስ ማለት እቲ ዝረኣናዮ እንታይ እዩ ገይሩ? ብዛዕባ ናይ ነቢ ቁሩብተይ ኮንሰፕት ምእንቲ ክህልወና፣ መብዛሕትኡ ግዜ እቶም ነቢያት ብዛዕባ መጻኢ ከማን ኣይኮኑን ዝዛረቡ፣ ብፍላይ በዓል ኤልያስ ማለት እዩ። እንታይ ደኣ ብዛዕባ ህሉው ኩነታት። ሚዛን ክዘብል ከሎ ሚዛን ኣዝቢልካ ኣለኻ፣ ፍትሒ ገበርካ ንብልዎ ነቲ ፈራዲ ማለት እዩ። ነገስታት ኣብ ብልሽውና ክኣትዉ ከለዉ ተባላሹ ኣለኻ፣ ከምዚ ይኮነን። ዘኽታማትን መበለታትን ክጉሰዩ ከለዉ ትጎሲ ኣለኻ ይብል ማለት እዩ። ንህዝቢ ኣምላኽ ከኣ ኣብ ርእሲ ኣምላኽ ጣኦታት ክውስኽ ከሎ ብኽልተ እግርኻ ሓንኪስካ ኣለኻ ይብልዎ ማለት እዩ። ስለዚ ሓደ ካብቲ ነቢ ኤልያስ ዝተዛረቦ ኣብቲ ዝረኣናዮ ኣብ ግራት ናቦት ማለት እዩ፣ ኣብ ቀዳማይ ነገስት ምዕራፍ 21 ኣለኩም፣ እንታይ ኢልዎ? እታ ኤልዛቤል ትበሃል ሰበይቱ ምስ ኣቕተለቶ ንናቦት ብሓሶት መሰኻኽር ገይራ፣ ንስኻ ኣዚኻ ብሰበይትኻ ኩሉ ተሸጥካ ኢኻ ኢልዎ። እዚ ዝገበርካዮ ግብሪ ግን ፍትሒ ኣይኮነን። እግዚኣብሔር ከኣ ንደምካ ልክዕ ከምቲ ዘፍሰስካዮ ንናቦት ኣብቲ ግራቱ፣ እግዚኣብሔር ከኣ ከፍስሰካ ኢልዎ። ብድሕሪኡ እንታይ ከም ዝኾነ መጽሓፍ ቅዱስ ይገልጸልና። ልክዕ ከምቲ እግዚኣብሔር፣ ከምቲ ነቢ ኤልያስ ዝበሎ ኮይኑ ማለት እዩ። ብዛዕባ ዝመጽእ ነገር ጥራሕ ኣይኮነን ተዛሪብዎ፣ እንታይ ደኣ ገይርዎ? ዓመጽ ጌርካ ኢሉ እዩ ተዛሪብዎ። ናታን እውን ንዳዊት ከምኡ ኢልዎ። ስለዚ እቲ ናይ ነቢያት ስራሕ ብዛዕባ መጻኢ ጥራሕ ዝዝረብ ዘይኮነስ፣ ኢንፋክት መብዛሕትኡ ብዛዕባ ህሉው ኩነታት። ሰብ ክጋገ ከሎ ትጋገ ኣለኻ። እዚ መገዲ ኣምላኽ ኣይኮነን። ሰብ ክዕምጽ ከሎ ትዕምጽ ኣለኻ። ክሕሱ ከሎ ትሕሱ ኣለኻ። ክሰርቕ ከሎ ትሰርቕ ኣለኻ። ቬሪ ሲምፕል። ናይ ነቢያት መንፈስ እዚ እዩ። ስለዚ ዮሃንስ መጥምቕ ምስ መጸ፣ እቶም ፈሪሳውያን ምስ መጹ ዝተዛረቦም ስምዒና። እቶም ወተሃደራት ምስ መጹ፣ ሰዱቃውያን ምስ መጹ፣ ተገውቲ ምስ መጹ፣ ገገንዘብኩም ይኣኽለኩም፣ ዘይገንዘብኩም ኣይትድለዩ ኢሉ ፊት ንፊት ክዛረቦም ሽዑ ንሽዑ። ብዛዕባ መጻኢ ኣይኮነን። ኤልያስ መጺኡ ክብለና ከሎ እምበኣር ብመንፈስ ነቢያት ከም ዝኾነ ኢና። የሱስ ክርስቶስ እውን ብዛዕባ ዮሃንስ መጥምቕ ዝበሎ ኣብ ማቴዎስ 11 ከምኡ ኢሉ ኣሎ። ዮሃንስ መጥምቕ መቸም ኩሉ ሰብ ፍጹም የለን፣ ጎይታ ጥራይ፣ ጎይታ እዩ ዘሳገረና። ከም ዮሃንስ መጥምቕ ዝበለ ዝዓቢ ካብ ኣንስቲ ዝተወልደ የለን ኢሉ የሱስ ክርስቶስ መስኪሩ። ሓደ እዋን ግን ኣብ ቤት ማእሰርቲ ምስ ኣተወ ንሱ ድዩ ኣይንሱ ኢሉ ዝተጣረጠ እዩ። እንሆ ገንሸል ኣምላኽ ሓጢኣት ዓለም ዘርሕቕ ኢሉ ባዕሉ መስኪሩሉ ማለት እዩ። ሰባት ስለ ዝኾንና ኩሉ ግዜ ጋረንቲ የብልና። ኣብ ርእስና ኮንፊደንስ የብልና። እምንቶና ከምቲ ሃዋርያ ጳውሎስ ዝበሎ ኣብ ካልኣይ ቆሮንቶስ ካብ ኣምላኽ እዩ። ኣብ ኣምላኽ ከምዚ ዝበለት እምንቶ ኣላትና ዝበሎ ማለት እዩ። ስለዚ ንውከሎ ዝተፈላለየ ነገር እንተኾነ እግዚኣብሔር ሰብ ወዳቒ ስለ ዝኾነ፣ ሰብ ተጋጋይ ስለ ዝኾነ፣ ሰብ ኣፍራሲ ኪዳን ስለ ዝኾነ፣ እግዚኣብሔር ከኣ ዓቃቢ ኪዳን ስለ ዝኾነ። ስለዚ ሓደ እዋን እውን ዮሃንስ ከምኡ ኮይኑ ቤት ማእሰርቲ መጺኡ፣ ኪዱ ሕተቱ ኢሉ ማለት እዩ። ከይዱ ነቶም ደቂ መዛምርቲ የሱስ ክርስቶስ ሓቲትዎም፣ ንስኻ ዲኻ ክትመጽእ ክንጽበዮ ዝግብኣና ዋላ ካልእ እዩ? እሞ ርእዩ ዝኸውን ዘሎ ርእይዎ። እንታይ ማለት እዩ? የሱስ ክርስቶስ እቲ ተኣምራት ዝኾነ ዕዉራት ይርእዩ፣ ሓንካሳት ይኸዱ፣ ለምጻማት ይነጽሁ፣ ኩሉ ነገር ዝኸውን ዘሎ። መንግስቲ ኣምላኽ ከኣ ንመን? እስከ ዓው ኢልኩም ንድኻታት በሉ። ኣይስማዕን ዘሎ። ንድኻታት እዩ ዝብሰር ወንጌል። እንታይ ማለት እዩ? ልቦም ትሑታት ንዝኾኑ፣ ክፍተት ዘሎ ዘይጸገቡ፣ በቲ መንፈሳዊ ቋንቋ ሃምብል ዝኾኑ ወንጌል ናብኣቶም ይመጽእ እሞ ይቕበልዎ ድማ። ምኽንያቱ ኮፓቶ ኣይኮነን፣ ቦታ ኣለዎ፣ ኣይመልአን ማለት እዩ። ወንጌል ከኣ ንድኻታት ይብሰር ኣሎ ኢሉ ነጊርዎ ማለት እዩ። ድሓር ከምኡ ኢልኩም ኪዱ ነጊርዎ። የሱስ ክርስቶስ ብዛዕባ ዮሃንስ መጥምቕ ዝበሎ ነዚ ናይ ነቢ ኤልያስ ግን ኣዛሚደ ከንብበልኩም። ምዕራፍ 11 ማቴዎስ ካብ ቁጽሪ 7። ንሳቶም ምስ ከዱ የሱስ ነቶም እኩባት ህዝቢ ብዛዕባ ዮሃንስ ክብሎም ጀመረ። እንታይ ክትርእዩ ናብ በረኻ ወጻእኩም? ብንፋስ ሰሰው ዝብል ሻምብቆ ዶ? እንታይ ደኣ ክትርእዩ ወጻእኩም? ብልስሉስ ክዳውንቲ ዘጌጸ ሰብ ዶ? ልስሉስ ክዳውንቲ ተኸድኑሲ እንሆ ኣብ ኣባይቲ ነገስታት ኣለዉ። ንምንታይ ደኣ ወጻእኩም? ነቢይ ክትርእዩ ዶ? እወ፣ ካብ ነቢይ እኳ ዝበልጽ እዩ እብለኩም ኣለኹ። እቲ ብዛዕባኡ እተጻሕፈ ንሱ እዩ። እንሆ ኣብ ቅድሜኻ መገድኻ ዝጸርግ መልኣኸይ ቀቅድሜኻ እልእኽ ኣለኹ። እዚ ኣብ ሚልክያስ ምዕራፍ 3 ቁጽሪ 1 ብዛዕባ ዮሃንስ መጥምቕ እተነግረ ትንቢት እዩ ማለት እዩ። ቀጺሉ ቁጽሪ 11፣ ብሓቂ እብለኩም ኣለኹ፣ ካብ ኣንስቲ ካብ እተወልዱ፣ ካብ ዮሃንስ መጥምቕ ዝዓቢ ሓደ እኳ ኣይተንስአን። ኣብ መንግስተ ሰማያት ግና እቲ ዝንእስ ካብኡ ይዓቢ። ካብ ዘመን ዮሃንስ መጥምቕ ክሳዕ ሎሚ መንግስተ ሰማያት ብሓይሊ ትደፍእ ኣላ፣ ደፋእቲ ድማ ብሓይሊ ይዛረፍዋ ኣለዉ። መንግስቲ ኣምላኽ ብሓይሊ እያ፣ ብምቅብጣር ኣይኮነትን። ብዙሕ ግዜ ብፍላይ ኣሰራርሓ ናይ ኣጋንንቲ ብመንፈስ ክተስተውዕል ከለኻ ትሕትና መሲልና ብትሕትና ኢና። ብሓይሊ እያ መንግስቲ ኣምላኽ ግን ትሰፍሕ። ብምግሳጽ ብየሱስ ክርስቶስ እያ ትጸሪ። እወ ፍቓድ ኣምላኽ ኣሎ። ትሕትና ኩሉ ናይ የሱስ ክርስቶስ ክንለብስ ይግብኣና እዩ። ንሱ እዩ እቲ መገዱ። When it comes to the kingdom of God ግን ብሓይሊ ብስም የሱስ፣ በቃ ኣባጢርካ ኣይኮነን፣ ብስም የሱስ ኢኻ ትቖም። ምኽንያቱ ንሱ ሞደሻ እዩ ማለት እዩ። የሱስ ክርስቶስ ካብ ዮሃንስ መጥምቕ ጀሚራ። ዮሃንስ መጥምቕ የቀባጥረሎም ዶ ነይሩ እዩ? ኣዘላይ ራይት ነግሮም ነበር። ሓቀይ ሓቀይ ደ ሓቀይ ደ። እግዚኣብሔር ይባርኽኩም። እወ ምሳይ ከም ዘለኹም ክፈልጥ። ስለዚ መንግስቲ ኣምላኽ ብሓይሊ እያ ካብ ሕጂ ንንየው። ኣሜን። ጎይታ ክሰርሕ እንተጀሚሩ ክሰርሕ እዩ። ዝኽልክሎ ድማ የለን። ብሓይሊ ከዓ ይሰርሕ፣ ግን ብጽድቂ ይሰርሕ። ስሙ ዝተባረኸ ይኹን። ዓመፅ የብሉን ኣብቲ ሓይሊ። ቅኑዕ ንምግባር እዩ ሓይሊ ዝጥቀም። ስሙ ዝተባረኸ ይኹን። እዚ ካብ ዘመን ዮሃንስ መጥምቕ ክሳዕ ሎሚ መንግስተ ሰማያት ብሓይሊ ትደፍእ ኣላ፣ ደፋእቲ ድማ ብሓይሊ ይዛረፉ ኣለዉ። ኩሎም ነቢያትን ኦሪትን ክሳዕ ዮሃንስ ተነበዩ። ክትኣምኑ እንተደሊኹምሲ እቲ ክመጽእ ዘለዎ ኤልያስ ንሱ እዩ። መን እዩ ኤልያስ? ዮሃንስ እዩ ማለት እዩ። ብዛዕባ ዮሃንስ መጥምቕ እዩ። እንታይ እዩ ዝብል ዘሎ? እቲ ክመጽእ ዘለዎ ኤልያስ ኢሉ ዘሎ፣ እቲ ክመጽእ ዘለዎ ነቢ ማለት እዩ። ስለዚ ነቢ ብኤልያስ ተኪእዎ ኣሎ። ኣብ ብምሉኡ ክንሪኦ ከለና መጽሓፍ ቅዱስ እቲ ናይ ብሉይ ኪዳንን ኩሉ ኣስተውዒልና ክንሪኦ ከለና ንሙሴ ብሕጊ፣ ንኤልያስ እውን ብነቢ ከም ዝትክኦ ርኢና ኣለና። ስለዚ መወዳእታ እንታይ እየ ክብል ማለት እዩ? የሱስ ክርስቶስ ንሙሴን ንኤልያስን ኣብቲ ኸረን ምልዋጥ ምስ ረኸቦም፣ ብዛዕባ ኦሪትን ነቢያትን፣ ማለት እቲ መጽሓፍ ቅዱስ ሽዑ ዝነበረ ኣብቲ ቀዳማይ ክፍለ ዘበን፣ ሓድሽ ኪዳን ኣይነበረን፣ ንዕኡ ክፍጽም ኢሉ፣ ካብቲ ላይን፣ ካብቲ ግሪድ፣ ካብቲ ካናለ ናይ መጽሓፍ ቅዱስ፣ ካብቲ ናይ ቃል ኣምላኽ ከም ዘይወጸ ዘረጋግጸልና ነገር ማለት እዩ። እዚ ክልተ ነገር ካብኡ ክንመሃር ንኽእል፣ ብኡ ኢልና ንውድእ ኢና። እቲ ሙሴን ኤልያስን ኣብ ከረን ምልዋጥ ዝተራእይዎ ምርኣይ ብክልተ መገዲ ክንሪኦ ንኽእል። ከምቲ ኣብ ጽሑፋት ሕግን ነቢያትን ዝተነግረ፣ ሞትን ትንሳኤን ናይ የሱስ ክርስቶስ፣ ድሕሪ ትንሳኤኡ ዝለበሶ ግርማ ብምግላጹ፣ ናይ ኣመንቲ ናይ ምድሓን ስእሊ ወይ ከኣ ናይ ምድሓን ክብሪ ዘርኢ ማለት እዩ። ብኻልእ ኣዘራርባ ፕሪቪው ኣርእይዎም፣ እቲ ሓደ ወገን ማለት እዩ። ፊልም ክወጽእ ከሎ ኣብዚ ዓዲ እንታይ ቅድም ይሰዱ ማለት እዩ? ፕሮስማሜንታ ዓይነት ፕሪቪው ይርእዩ። ስለዚ ሙሴን ኤልያስን የሱስ ክርስቶስ ከኣ ብግርማ ተለዊጡ፣ ገጹ ከም ጸሓይ ኣንጸባሪቑ ናይ ሰማይ ክብሪ ከርእዮም ከሎ፣ እቲ ንሕና ኣብ ሰማይ ኬድና እንኸብሮ ምስ እግዚኣብሔር፣ ሙሴን ኤልያስን ብግርማ ክግለጹ ከለዉስ ናይ ሰማይ ነገር ሒዞም እዮም መጺኦም ማለት እዩ። ስለዚ ንዕኡ ክንወርሶ ከርእየና ክብል ማለት እዩ ሓደ ቀዳማይ መርኣይ ናቱ። እቲ ካልኣይ ከኣ የሱስ ኣብ ሕግን ነቢያትን ዘይተጻሕፈ ከም ዘይገብር፣ ብስልጣን ቃል ኣምላኽ ከም ዝኸይድ ንሃዋርያቱ ከርእዮም ፈተወ። እምበኣር የሱስ ኣብ ምድሪ ካብ ድንግል ማርያም ተወሊዱ ክሳዕ ኣብ የማን ኣቦ ዝዓርግ ኣብ ትሕቲ ስልጣን ቃል ኣምላኽ እዩ ዝተመላለሰ። እግዚኣብሔር ኣብ ልብና የሕድሮ። ኣብ ስልጣን ቃል ኣምላኽ እንተ ደኣ ኣሚንካ፣ ኣብኡ ጥራሕ እንተ ደኣ ተወኪልካ፣ ገጽ ሰባት ከይረኣኻ፣ ንፋሳት ከይሰማዕካ፣ እንታይ ጥራሕ ኢኻ ትገብር መስለኩም? ንኣምላኽ ጥራሕ ኢኻ ተኽብር እምበር ካልእ ኣይትጋገን። ወላ ሓንቲ ካልእ መለሳ የብሉን ማለት እዩ። ስለዚ ስልጣን ቃል ኣምላኽ፣ የሱስ ክርስቶስ ነቲ ቃል ኣምላኽ፣ ኣምላኽ ክንሱ ተገዚኡ ካብ ከደ፣ ካብኡ ሓሊፉ ክኸይድ ዝደሊ ኣይናቱን እዩ ማለት እዩ። ናቱ ይኮነ። ስሙ ዝተባረኸ ይኹን። ኩልና ተሲእና ንጸሊ።